فنوير تيفاب مكتال تشوكو بزغركم تعزبنا كمية تمسين لومي سنبت 25 ساعة 9 سلالو هاقراون زيناتات حيزلكم قريبا لكم نمكتالكم بغور زعد مصاحاتكم تصنح ميكا الحرقو فلما قم بكنت اتاتو فيلم بايتو زبادوبو مبل 24 شروع عغيبو اب كتما من دفراك آنيو كفلي هنصاوي لمعات زوبا عن سبع عبيتي بروجيكتات لمعات كم زتك برقليتو مأكلاي بايتو هاقراوي كونفدريشن سرحتين تاتيرترا شاوعي مدو باغي بواك آنيو اب زيناتات وصاي بريزيدنت دونالد ترامب اب لعلو اتاو في الرياض ناي ميتاو توسخ قرص كم زو سنا طنقيهم اب مونغو وكلتي روسيا يوكرين امريكان كلتا معتا استخايد سلوساوي ركب بزي سمم معتزازيو مونغو سراويت منجس سوريان عدوقا سورياوان كرداوان بتبعو تصين حسم مقرا سوكسي بعصو حمشة معتات زرزر زينا بايتو زوبادوبو بمبل 24 سروع غيبو اب من دفراق انيعم وكيل رينا زراي برهان ملكع تصصاب زدالو تحستو دانايت غبريوت كتقربيا بايتو زبادوبوب نلولاونتنان هاقراو ربحانان دو مبال قديتا نفس وكف زيقاي بزبل تيما مبال 24 سروع عخيبو ب 23 تري اب من دفرا اك انيعوم اب بومبر بايتو ممر والداي قبرة اب زسمعو مخفتقان تلقو ابالات بايتو من نبابرو هزبي من محياش نزقبر زلو نتفتات مكتتالن كلنتناو دقف مبركاتن مخانو بمتقاس اب حبرة سب بهلا عياينتن قوطابي اكايدان نمسرات كمون لولاونتن اقابن ጸጥታን መዋሐስን ብውህደት ክስራሕ ከም ዘድሊ አገንዚቡ ባይቶ ጸብጻባት ዝተፈላሊ አካላት ድሕሪ ምስማዕ መነባብሮ ህዝቢ ንምምሕያሽ ኣብ ዝሕግዙ ልምዓታውን ምምሕዳራውን ንጥፈታት ዘጠቃልሉ ስራሓት ብዕምቆት ዘትዩ አማሓዳሪ ዞባ ደቡብ አቶ ሀብተ ኣብ ተስፋጤን ኣብ ዝሃቦ መግለጺ ምዕቃብ ማይን ሓመድን ሓፈሻው ክንክን ዲጋታትን ምፍዋስ ማይ ኩዕታትን ከምኡውን ምውዳድ ፕሮጀክትታት ቀረብ ማይ ዘጠቃልሉ ካብ ቀንዲ መደባት 2026 ከም ዝኾኑ ብምሕባር ኣባላት ባይቶ ቀላሲ ተራ ክጻወቱ ተላብዮም ኣብ መወዳእታ ባይቶ ኣገልግሎት ቅድመ ትምህርቲ ንምስፋሕ ክስራሕ ባህሊ ንባብ ንምስራጽ ብቕዓት ትምህርቲ ንምብራኽን ጻዕርታት ክካየድ ከም ማእከል ዝገበረ ወፈራታት ልምዓትን ምሕጋዝ ጽጉማት ወገናት ክድፍኣሉ መነባብሮ ሓረስቶት ንምምሕያሽ ዝካየድ ዕደላ ጨቓዊት ኣድማዒ ውፅኢት ንኽርከቦ እኹል ቅድመ ምድላዋት ክግበርን ስልጠናታት ክውደብን ከምኡውን ቀረብ ዘቤታዊ ጸዓት ቆላሕታ ክግበረሉ ዝብልን ካልእን ውሳነታትን ልበዋታትን ኣሕሊፉ نابد كالزينا بسنسجرم كفلن صاولو معات زوبا عن سباب زحالف عامت مسرحن متسجانن ديغاتات تكالات محبرة وأغلقلوتن نحمل تسرقاتاتن زتقالل عبيتي بروجيكتات لمعات كم زتكبر قليتو وكيل رينا بتقر قشت تسوى مريم زلاخو تصبصاب أبراهام عندو مريم كفل هنصاول مع زوبا عن سبا اب كتشان اسران حموشن لعل 88 مليون نعفا وصا استغبرلهم بركز زولو عبيتي بروجيكتات لمعات كم زتكبر قليتو وانا دايركتور نايت كفلي اتو تخستا اسغدوم وتوم بروجكتات مسرح شومنت متن نوس ديغاتات 35 تكالات تمرتي 4 تكالات عنا 937 كيلومتر ناي حمد صرغياتات كومون 656 هكتار ناي قيسان كارتان سرحات كم زتقاللو ابريوم كافتست 30 مدبات 48 ميتاويت مسرح ابيات تمرتن منبر ممهرانن 22 ميتاويت مسرح ديغاتاتن حرشاو تحت ارصن 10 ميتاويت هنصت تكالات عنا 10 ميتاويت مسرح صرغياتات 10 ميتاويت دما مصغان تكالات محبراو اغلغلوتن قيسان كارتان كم شفن حبيروم بتي بلوع تساتافنتن وحدتن حزبي اكلات منغستي حيلتات مكلخالن هاغراوان كوبانياتاتن استعام مسرح وحسنت ماي حزبن طريتن بمرغاص مصنعو حرشا نممعبال اوركتو زغبرا بدمر 890 متر كوبو ماي زحزا 8 ديغاتات امزابات مارات بيلتا اوروتا انركبتن دربان كم تسرحون انصيروم
ብዘይካዚ ምጽጋን መስመር ረሳሕ ፈሳሲ ከተማ ከረን ምጽጋን ክፍሊ መጥባሕቲ ሆስፒታል ከረን ምስራሕ ክሊኒክ ኣብ ቤት ትምህርቲ ጽሙማን ከረንን ምጽጋን ማእከል ጥዕና ሓጋዝን ኣብ መፈጸምታ ዝበጽሐ ስራሕ ክኸውን ከሎ ኣብ ዒራ ላዕላይን ደቂ ዓንዱን ተመሳሳሊ ዕዮ ተጀሚሩ ከም ዘሎ ተፈሊጡ ኣቶ ተኸሳ ኣብ መወዳእታ እቲ ስራሕ ኣብ መፈጸምቱ ንኽበጽሕ ካብ መጽናዕቲ ክሳብ ትግባርን ዝጸዓሩን ኣበርክቶን ዝገበሩን መሃንድሳትን ኣካላትን ኣመስጊኑ ማእከላይ ባይቶ ሃገራዊ ኮንፌደሬሽን ሰራሕተኛታት ኤርትራ ሻብዓይ ምድብ ኣኺቡ ኣብ ከተማ ኣስመራ ኣቃኒዑም ካብ ህዝባዊ ርክባት ኣኮሰብ መልክዕ ፀብጻብ ዝበፅሐና ትሕዝቶሎ ፍርቱን ዓንዶም ማርያም ሬታ ፍርቱን ዓንዶም ከተቕርብ እያ ሻውዓይ ምድብ ኣኼባ ማእከላይ ባይቶ ሃኮስእ ልምዓታዊ ገስጋስና ብንቕሓትናን ዕጥቅናን ብዝብል ቴማ ብ23 ጥሪ ኣብ ኣስመራ ተኻይዱ ማእከላይ ባይቶ ብምክትል ዋና ጸሓፊ ኣቶ ክብራብ ኪዳን ኣብ ዝቐረበ ጸብጻብ ትግባረ መደባት ድሕሪ ዘካየዱ ዘተ ውጥን ስራሕ 2026 ኣጽዲቑ ሃኮስአ ኣብ 2025 ኣብ ተራ ማሕበር ሰራሕተኛታት ኣብ ምሕደራ ዕዮ ታሪኽ ምንቅስቓስ ሰራሕተኛታት ኣገዳስነት ውዳበ ኣብ ሃገራዊ ልምዓት ሓድነት ሰራሕተኛታት ኣብ እዋን መኸተ ከምኡውን ኣብ ኣገዳስነት ዳግመ ምውዳብ ዘተኮረ ሴሚናራትን ጎስጓሳትን ከም ዘካየደ ኣብቲ ጸብጻብ ተጠቒሱ ብዘይካዚ ኣብ መንስያትን ደቂ ኣንስትዮን ሰራሕተኛታት ውድባዊ ጉዳያት ስልጠናን ምምዕባል ዓቕሚ ሰብን ከምኡውን ዝምድናታት ወጻኢ ዝተሰላሰለ መደባት ብዝርዝር ቀሪቡ ብሸውዓተ ዓውድታት ሞያ ስልጠና ዝህብ ዘሎ ማእከል ሞያዊ ስልጠና ሰራሕተኛታት ባጽዕ ኣብ 2025 ክልተ ዙርያታት ብሰርቲፊኬት ከም ዘመረቐ ክሕበር ከሎ ኣብ ኩሎን ዘባታት ብድምር 692 ሰራሕተኛታት ዝተሳተፍዎ ሞያዊ ስልጠናታትን ከም እተዋህበ በሪሁም ማእከላይ ባይቶ ኣብ መወዳእታ ውጥን ስራሕን ባጀትን 2026 ድሕሪ ምጽዳቕ መሰረታውያን ማሕበራት ፌደሬሽናትን ኣብያተ ጽሕፈት ዞባታትን ኣብ ንሕድሕዱ ዘሎ ዝምድና ክንጽርን ክወሃሃድን ፌደሬሽናት ሰራሕተኛታት ሃኮስአ ምስ ከመን ተመሳሳሊ ዕላማ ዘለወን ዞባውያንን ዓለማውያንን ፌደሬሽናት ሰራሕተኛታት ዝምድናን ክሕድሳን ክሕይላን ኣፍልጦ መንእስያት ኣብ ሃኮስአን ዕላማታቱን ምእንቲ ክሰፍሕ ጎስጓሳት ክሕይል ከምኡውን ሙቓም መጽንሒ ሕፃናት ኣብ ትካላት ብዕቱብ ክስርሓሉ ዝብል ርእቶታትን ለበዋታትን ኣቕሪቡ እዚ ከምዚ ኢሉ እንከሎ 5 ፌደሬሽናት ሰራሕተኛታት ሃኮስአ ምድብ ኣኼባ ማእከላይ ሽማግለታትን ብ22 ጥሪ ኣካይደን ኣባላት ባይቶ ፌደሬሽናት ሰራሕተኛታት ኣውድባውን ማሕበራውን መድያት ሰራሕተኛታት ከምኡውን ድሕነትን ጥዕናን ካልእ እዋናዊ ጉዳያት ሰራሕተኛታትን ዘትዮም መደብ ውህለላን ውስልቓሕን መውል ምስ ክፍሊ ልምዓት ሚኒስትሪ ሃብቲ ባሕሪ ብምውሃድ ሓደ ዓመት መጽናዕት ከካይደሉ ዝጸንሐ ሓድሽ ናይ ልቓሕ ዕድል ንልምዳውያን ገፈፍቲ ዓሳብ ወግዒ ጀሚሮም ብ20 ጥሪ ኣብ ባፅዕ ኣዳራሽ ሚኒስትሪ ሃብቲ ባሕሪ ኣብ ዝተገብረ ርክብ ጊዜያዊ ኣካይዲ ስራሕ መውል ኣቶ ታፍላ ኣስመሮም ኣብ ዘስምዑ ቃል እቲ መደብ ብናይ 1 ሚልዮን ናቕፋ ዝዋረ ልቓሕ ይጅምር እኳ እንተሎ ብደረጃን መጠንን ንዓበይ ዝኸይድ ኮይኑ ንጠለባት ልምዳውያን ገፈፍቲ ዓሳ ሓጋዚ ከም ዝኾና ገንዚቦም እቲ ዝፍቀድ ልቓሕ 3 ገፈፍቲ ዓሳ ንዝቖመ ጉጅለ ዝወሃብ ምዃኑ ዝገለጸ ኣቶ ታፍላ ምስ ፍሉይነት ወቕቲ ወፍሪ ምግፋፍ ዓሳ ዝኸይድ መምርሒ ዕድላን ምእካብን ልቓሕ ኣዋዲዱ ከም ዘሎ ብርሂቡ መውል ዜጋታት ብሰንኪ ሕፅረት ገንዘብ ካብ ኣፍራይነት ከይበኽሩ ምእንቲ ካብ ወግዓውያን ባንክታት ርሒቖም ንዝርከቡ ዜጋታት ናይ ልቓሕን ውህለላን ኣገልግሎታት ዝህብ መንግስታዊ መጠነ ንኡስ ፋይናንስያዊ ትካል እዩ መራሕቲ ተሽከርከርቲ ጥዕና መካይኖም ብምሕላው ሓደጋታት ትራፊክ ንምግታብ ብንቕሓት ክዋሱ ጨንፈር መጓዓዝያ ምድሪ ዞባ ጋሽባርካ ብ23 ጥሪ ኣብ ባርንቱ ኣብ ዘካይዱ ኣኼባ ፀዊዖም ሓላፊቲ ጨንፈር ኣቶ ሃይለ ኣብርሃ ዝሃቦ መግለጺ ኣብ 2025 ብጠቕላላ ህይወት 49 ሰባት ዘቐዘፈን 450 ኣካላዊ ጉድኣት ዘሰዓበን ከምኡውን ኣብ ንብረት ናይ ኣስታት 5.5 ሚልዮን ናቕፋ ዕንወት ዘውረደ ሓደጋታት ከም ተመዝገበ ብምጥቃስ መራሕቲ ተሽከርከርቲ ኣብ ዕለታዊ ምንቅስቓሳቶም ሓላፍነቶም ክኾኑ ተላቢዮም ሓደጋታት ተሽከርከርቲ ኣብ 2025 ካብቲ ናይ 2024 ብ11 ሚታዊት ከም ዝወሰኸ መጠን ሞት ግና ብ9 ሚታዊት ከም ዝጎደለ ብምጥቃስ ሕግታት ትራፊክ ንዝጣሓሳ ልዕሊ 640 መካይን ብጠቕላላ 1.5 ሚልዮን ናቕፋ ከም ተቐፅዓ ኣረድዮም ንኩነታት ሕተ ቅርፂ ብዝምልከት ኣብ ዝሃቦ ሓበሬታ ድማ ኣብ መስመር ሻካት ዳሰን ባሮንቱ ኮናን ናይ ሓመድ ጽርግያ ኣብ መስመር ተሰነይ ጎልጅ ድማ 3 ቢንቶታት ኣብ መስርሕ ጽገና ከም ዝርከብ ከምኡውን ኣብ መስመር ኣቑርደት ቢሻ 1 ቢንቶ ተጸጊኑ ኣገልግሎት ይህብ ከም ዘሎ ኣረድዮም ኣቶ ሃይላ ብመወዳእታ ብከተማታት እኹል ምልክታት ትራፊክ ምትካል ዘድሊ ምጽራይ ተኻይዱ ንትራክተራት ደብተር ዋንነት ምዕዳልን ዓቕሚ ሰብ ንምምዕባል ስልጠናታት ምውዳብን
ን2026 ተወጢኖ ካብ ዘለዉ መደባት ምዃኖም ኣረድዮም ኣብ መወዳእታ ተሳተፍቲ ናይ ቃል ትምህርቲ ምምራሕ መኪና ምስ ወቕቲ ክሳነ ኣብ ፈተና ምምራሕ መኪና ዝሓለፉ ተምሃሮ መምርሒ ፍቓዶም ብጡርንፍን ብዝቐልጠፈን ዝመፀሉ ኩነታት ክፍጠር መምህራን ምምራሕ መኪና ድማ ጥዕና መካይኖም ብግቡእ ክከታተሉ ዝብል ርእቶታት ኣቕሪቦም ስዕቡ ዝቐርብ ዜናታት ሃገራት ወፃኢ ክኸውን ምክታልኩም ክቅፅሉ ደግመ ብወብርዕድም ዜናዊ መሰናዶ ሮይተር ቲቪ ናቐፅሎ ዝቐርኩም ተዓዘብቲ ስለምክታልኩም ኣዝየ መስክን ዜና ወፃኢ ፕሬዚደንት ዶናልድ ትራምፕ ካናዳ ምስ ቻይና ዝበፅሓቶ ሓድሽ ንግዳዊ ስምዕ ተቐፂላቶ ኣብ ልዕሊ እታዊ ፍርያታ ናይ 100 ተወሳኺ ቀረፅ ከም ዝውስና ጠንቂቖም ፕሬዚደንት ትራምፕ ኣብ ማሕበራዊ መራኸቢታት ኣብ ዘርግሑ ጽሑፍ ፍርያት ቻይና ተወሳኺ ቀረፅ ከይከፈለ ናብ ዕዳጋታት ኣሜሪካ ንኽኣቱ ካናዳ መተሓላለፊ ክትከውን ትፍትን ከም ዘላ ወቂሶም ብዘይካዚ እቲ ንግዳዊ ስምዕ ንካናዳ ብሓደጋ ዘእቱ ከም ዝኾነ ፕሬዚደንት ትራምፕ ሓቢሮም እዚ ምዕባለታት እዚ ዝኽሰት ዘሎ ቀዳማይ ሚኒስትር ካናዳ ማርክ ካርኒ ኣብ ዳቮስ ስዊዘርላንድ ኣብ ዝተኻየደ ዓለማዊ ቁጠባዊ ዋዕላ ኣብ ዘስምዖ መደረ ሓያላን ሃገራት ንቁጠባ ከም ኣፅዋርን ኣስገዳዲ ስጉምትን ይጥቀማሉ ከም ዘለዋ ድሕሪ ምውቃሱ ኣብ መንጎ ኣሜሪካን ካናዳን ዝፀንሐ ምትፍናን ከም ዝዓረገ ኣብ ዝግለጸሉ ዘሎ እዋን እዩ ሰዓታት ድሕርቲ ቀዳማይ ሚኒስትር ካርኒ ዘስምዖ መደረ ፕሬዚደንት ዶናልድ ትራምፕ ካናዳ ናብ ቦርድ ሰላም ክትፅምበር ንዝቐረበላ ዕድመ ከም ዝሰረዞ ዝፍለጥ እዩ ህዝባዊት ሪፓብሊክ ቻይናን ካናዳን ኣብ ዝሓለፈ ሰሙን ንግዳዊ ዝምድነን ንምምዕባል ዘኽእለን ኣገደስቲ ስምዓት ከም ዝኸተማ ዝዝከር እዩ እቲ ስምምዓት ቻይና ኣብ ዝተወሰነ እታዊ ፍርያት ሕርሻ ካናዳ ወሲናቶ ንፀንሐት ናይ 85 ቀረፅ ናብ 15 ከተውርዶ ካናዳ ብወገና ኣብ እታዊ ብኤሌክትሪክ ዝንቀሳቐሳ ተሽከርከርቲ ቻይና ንዝወሰነቶ 100 ቀረፅ ናብ እስታት 600 ክትንክዮ ዝብል እዩ ኣብ መንጎ ወከልቲ ሩስያ ዩክሬንን ኣሜሪካን ኣብ ከተማ ኣቡዳቢ ሕቡራት ኢማራት ዓረብ ንክልተ መዓልታት ዝተኻየደ ስሉሳዊ ርክብ ትማል 24 ጥሪ ብዘይስምዕ ተዛዚሞም ይኹን እምበር እቲ ርክብ ውፅኢታውን ሃናፅን መንባሩ ሰብ ስልጣን ሰለስቲአን ሃገራት በብወገኖም ኣብ ዘውፅዎ መግለፂ ሓቢሮም እዚ ስሉሳዊ ርክብ ኩናት ዩክሬን ኣብ ወርሒ ለካቲት 2022 ካብ ዝጅምር ንድሓር ናይ ፈለማ እዋን እዩ ካልኣይ ዙርያ ናይቲ ዝርብ ኣብ ዝመፅእ ሰሙን ኣብ ከተማ ኣቡዳቢ ክቕፅል ምዃኑ ፍሉይ ልኡኽ ፕሬዚደንት ዶናልድ ትራምፕ ኣብ ማእከላይ ምብራቕ ስቲቭ ዊትኮቭ ኣፍሊጦም እዚ ከምዚ ኢሉ እንከሎ ሰራዊት ሩስያ ትማል 24 ጥሪ ንትሕተ ቅርፅን ወታደራዊ ቦታታትን ዩክሬን ዕላማ ዝገበረ ሰፊሕ መጥቃዕቲ ኣካይዶም እቲ መጥቃዕቲ ብሰብ ኣልቦ ነፈርትን ልዕሊ ፍጥነት ድምፂ ብዝውንጨፍ ሚሳይልን ከም ተፈፀመ ሚኒስትሪ ምክልኻል ሩስያ ኣፍሊጦም ብሰንኪ እቲ መጥቃዕቲ ኣብ ሰፊሕ ክፋል ዩክሬን ኣገልግሎት ሓይሊ ኤሌክትሪክ ናይ 1.2 ሚልዮን ሰባት ከም ተቋረፀን ኣብ ልዕሊ መንበሪ ህንፃታት ከፊላዊ ዕኖት ከም ዝወረደን ሰብ ስልጣን ዩክሬን ሓቢሮም ኣለዉ ሰራዊት ሩስያ ብዩክሬን ዝፍፀም ዝኾነ ይኹን መጥቃዕቲ ሰፊሕ መልሲ ግብሪ መሃብ ከም ዝቕፅሉ ብተደጋጋሚ ዝገልጽ ኣብ መንጎ ሰራዊት መንግስቲ ሶርያን ብኣሜሪካ ዝምርሑ ዕጡቓት ሶርያውያን ኩርዳውያን ተበፂሑ ዝፀንሐ ግዝያዊ ስምዕ ምቁራፅ ሶክሲ ብ15 መዓልታት ተናዊሖም እዚ ዝተገልጸ ቀዲሙ ኣብ መንጎ ክልቲኦም ወገናት ዝተበፅሐ ናይ 4 መዓልታት ግዝያዊ ስምዕ ምቁራፅ ሶክሲ ድሕሪ ምብቁዕ እዩ ሚኒስትሪ ምክልኻል ሶርያ ትማል 24 ጥሪ ኣብ ዝሃቦ መግለፂ እቲ ናይ ምንዋሕ ስጉምቲ ኣሜሪካ ንኡሱራት ኣባላት ዳዒሽ ኣብ ትሕቲ ዕጡቓት ሶርያውያን ኩርዳውያን ካብ ዝነበረ ኣብያተ ማእሰርትን ማዓስከራትን ናብ ኢራቅ ንምስግጋር ንተካይዱ ዘላ ስርሒት ምድጋፍ ዝዓለመ ምዃኑ ኣፍሊጦም ዕጡቓት ሶርያውያን ኩርዳውያን ብወገኖም ነቲ ውሳነ ከም ተቐብሎ ብምርጋጽ ሰላምን ምርጋእን ኣብ ምርጋጽን ግጭት ኣብ ምውጋድን ኣበርክቶ ከም ዝህልዎ ሓቢሮም መንግስቲ ሶርያን ብኣሜሪካ ዝድገፉ ዕጡቓት ሶርያውያን ኩርዳውያንን ብ18 ጥሪ ምቁራፅ ተጻቦታት ዘጠቓልል 14 ነጥብታት ዘለዎ ስምዕ ከም ዝኸተሙ ዝዝከር እዩ እቲ ስምዕ ዝተኸተመ ኣብ መንጎ ክልቲኦም ወገናት ብ6 ጥሪ ኣብ ከተማ ሓለብን ከባቢያን ድሕሪ ዝተወልዐ ሓድሽ ግጭት እዩ ሰራዊት መንግስቲ ሶርያ ብዝሓለፈ 2 ሰሙን ቁልጡፍ ገስጋስ ብምርኣይ ኣብ ትሕቲ ዕጡቓት ሶርያውያን ኩርዳውያን ዝፀንሐ ሓያሎ ከባቢታትን ኣገደስቲ ትሕተ ቅርፅን ከም እተቆፃፀረ ፀብፃባት ይሕብሩ ኣሜሪካ ካብ ውድብ ጥዕና ዓለም ብወግዒ ከም ዝወፀት ኣፍሊጣ ፕሬዚደንት ዶናልድ ትራምፕ ኣብ ቀዳማይ መዓልቲ ናይ ካልኣይ እብሪ ስልጣኑ ኣሜሪካ ካብቲ ውድብ ክትስሕብ ናይ ፈጻሚ ኣካል ትእዛዝ ከም ዝኸተመ ዝፍለጥ ኮይኑ እቲ ውሳነ ካብ 22 ጥሪ 2026 ተግባራዊ ከም ዝኾነ ተሓቢሩ
بزدما أمريكا أب ودب تعنا عالم زتصنحة ناستات 8 عامتات أبالنت أبكي لهم ودب تعنا عالم أب قداي مرمراتات مبقسي لبدا كورونا فيروس شارع تشاينا كم زحزنت لبدا نموك وصار أب زكاد قالس زقبو حلافنت كم زيو سرن زخصص بريزيدنت ترامب أب قدما إبر سلطان ون أمريكا كابتو ودب كتوص كم زيو سنة زفلتيهم بريزيدنت دونالد ترامب أب مجمرة نيزور حزي أمريكا كاب سوسان شدشن أهجراوان تكالاتن وعلاتن كسحب كم زوج سنة ذكريهم. من معدار بريزيدنت دونالد ترامب قدمون كاب بايتو سباو مسألة حوارات هاجرات تكال تمرتي سنفلتتن بحلن ودب حوارات هاجرات مال يونسكو كلماوي سمع باريسن كم زو سحابة أيرسان. من قصي بلجيوم ما بالعلي إسرائيل إجرات وار وسينهم. እቲ ውሳነ ኣካል ናይቲ እስራኤላዊ ሽመጥ ጋዛት ፍጽሞ ዘላ ግፍዕታት ደው ንምባል ክውሰድ ዝጸንሐ ስጉምታት እዩ ብመሰረቲ ካብ 22 ጥሪ ተግባራዊ ዝኾነ እገዳ ናብ ሰራዊት እስራኤል ዝላኽ ኣጽዋር ወታደራዊ ንዋትን ዘመላልሳ መራኽቢ ነፈርትን ናብ ክልል ኣየር ቤልጅየም ከይኣትዋን ኣብ ወደባት ቤልጅየም ከይዓርፋን ዝእግድ እዩ ብዘይካ እዚ ዝምልከቶም ወገናት መዓልታዊ ዝርዝር ናይተን ወታደራዊ ንዋት ዝጽሕና ነፈርቲ ናብ ሰብ ስልጣን ቤልጅየም ከቕርቡ ዝጠልብ እዩ منقسو بلجوما بورح مسكرم 2025 ناب لعلي منقسو إسرائيل قرا كم زصدقن نهاجر فلسطين وقعوها فلطو كهب كم زوسنا ذكريو أغدي من إسبانيا إيطاليا نيزرلاندس سلوفينيا جابان زركبن هاجراتون ناب إسرائيل أصوار كي لخان كابت هاجر وتهدرا نوات كي شمتان زغلكل وسنتات كم زحلفات صعبات يحبرون أب دسيت جافا إندونيسيا برتعزنا بسسعاب وحركات علغلغن مهما مريتن سباوي نواتاونا كبابيون كسراتات وريدوم بتيتو فترة وحركة عسرت سبات كم زموتو زحبرو سمز سريت مدحان هيوت دها يوم زتفق قدياس لزلو قطر موتات كبل كم زغلامي تومالو بزي كازي بسنكتي حركة بركز بلا آبايتي كم زعانو كفل تخايلو لهم قديات مدحان زكار زلو سرحيت بسنكي زغطر زلو برتعزنا يتعناغف كم زلون تفليتهم إندونيسيا بعلغلغ مهما مريت من كتقات مدري ساتو قمران كالو بحريا وحركاتاتن حلفي كالوت حاجرات إيسيا كم اتتقع إقلت زيناتات نمزام كندنا تتاتو كدقم لكم بايتو زوبا دوبو مبل عسان 4 سروع عقيبو أف كتما من دفرات كانوا كفلي هنصاو لمعات زوبا عن سواع بيتي بروجيكتات لمعات كم زيتو كبره قليتو مأكلاي بايتو هكراوي كونفدريشن سرحتنياتات إيرتا شابعي مدو آغيبو أكانيو أب زيناتات وصاي بريزيدنت دونالد ترامب قبل علي إبتاو فريات كندا ناي ميتاي توسخ قرات كم زوسن أتنقيهم أب مونغو وكلتي روسيا يوكرين أمريكا نقلت معتا استخير السلوس أو ركب زي السلوع تزازيمو أب مونغو سراويت منقس سوريان عطوقات سوريان كورداوان تبصيح صنح السمع مقرا صوت سبع صوت وحمشة معتا تناولو صغوركم تعزبتن لو مش استرالو زيناهم سنة ورابزي في السنة لما كتالكم زي مسجن وددر تاريخ فلتت بويا صعيبات قربيا بوغنقن السلام